ቀረባ እዋን ዝያዳ ተፈታውነትን ስምን ዘትረፈ ና ኦንላይን ስራሕ ፎሬክስ ትሬዲንግ ይበሃል። ብዙሓት ሰባት ዓበይቲ ስክሪናት ገዚኦም ኣብኡ ትሬድ እናገበሩ ብፎሬክስ ገንዘብ እናሰርሑ ምርኣይ እናተለመደ ይኸይድ ኣሎ። ስለዚ ድማ ኣብ ናይ ሎማዓንቲ ቪድዮና ፎሬክስ ትሬዲንግ እንታይ እዩ? ብሓቂ እዚ ነገር ሓቀኛ ድዩስ ወይስ ሓሶት እዩ? ፎሬክስ ትሬዲንግ ንምጅማር ዘድልዩና ነገራት እንታይ እዮም? ፎሬክስ ምስ ዝጀመርና ገንዘብ ከመይ ጌርና ኢና ንእክብ? ዝሰራሕናዮ ገንዘብ ኸ ናብ ሒሳብና ከመይ ጌርና ንእቱ? ዝብሉን ካልኦት ተወሰኽቲ ብዛዕባ ፎሬክስ ትሬዲንግ ክትፈልጥዎም ዘለኩም ነገራት ብሙሉ ኣብዚ ቪድዮ ክነግረኩም እየ። ክሳብ መወዳእታ እዚ ቪድዮ ተኸታተሉኒ። ትሬድ ማለት እንታይ ማለት እዩ? ናይ መጽሓፍ ትርጉሙ ብቐሊሉ እንትንርኢ ሓደ ነገር ብኻሊእ ምቕያር ወይ ድማ ሓደ ንብረት ብኻሊእ ንብረት ምልዋጥ ማለት እዩ። ንኣብነት ሓደ ሰብ ምግቢ እንተሃልይዎ እቲ ሓደ ድማ ዕንጨይቲ ተሃልይዎ ኣብ መንጎኦም ልውውጥ ይግበር። እዚ እዩ ከዓ ዕዳጋ ዝኸውን። እዚ ሓድሽ ነገር ይኾነ። ንሕና ሰባት ንኣሽሓት ዓመታት ነገራት ንነግድ ጸኒሕና ኢና። ዋላ ቅድሚ ገንዘብ ምንባሩ እውን ንግድታት ነይሩ እዩ። ኣባጊዕ ብዕንጨይቲ ወይ ድማ ዕንጨይቲ ብዓሳ ይቕየር ነይሩ። ኣብ ዲጂታል ዓለም ክንመጽእ ከለና ድማ ሓደ ኣሴት ብኻሊእ ኣሴት ወይ ድማ ሓደ ንብረት ብዲጂታል ምስ ካሊእ ንብረት ምልዋጥ ማለት እዩ። እዚ ንብረት ኣብ ኢድና ሒዝናዮ ንንግድን ኢና፣ ብርግጽ ብዲጂታል እዩ። እዚ ከዓ ዓብይ ዕድል ይህበና ማለት እዩ። ብኸመይ እንተልና ድማ ናብ ደስ ዝበለና ሰዓትን መዓልትን ምሻጥን ምልዋጥን ንኽእል ኢና። እዚ ማለት ካብቱ ንሕና ንፈልጦ ዕዳጋ ዝፈልዮ መን ክገዝአኒ ንመን ክሸጦ ዝብሉ ስግኣታት ነፃ ምዃኑ እዩ። ኣብ ዲጂታል ንግዲ ካብ ዝጥቀሱ ነገራት ድማ ንኣብነት ሓደ ፎሬክስ ትሬዲንግ፣ ወርቂ፣ ንብረታት፣ ገንዘብ ወይ ድማ ባጤራታት ከም ኣብነት ይጥቀሱ። ኣብ ዲጂታላዊ ዓለም ቅርሺ ክንሰርሐሎም ንኽእል ብዙሓት መንገድታት እኔው። ንሳቶም እውን ሓደ ነገር ንገዝእ እሞ ንኽነትርፍ ምስ ካሊእ ንቕይሮ ወይ ድማ ንሸጦ። ብዛዕባ እዚ ጸኒሕና ክንርኢ ኢና። ኣብ ናይ ሎማዓንቲ መደብና ድማ ቅድም ኢለ ከም ዝነገርኩኹም ካብዞም ዲጂታላዊ ንግድታት ሓደ ዝኾነ ብዛዕባ ፎሬክስ ትሬዲንግ ብሰፊሑ ክንርኢ ኢና። ኣብ ፎሬክስ ትሬዲንግ አንቶ ከም ዝነገርኩኹም ዓሳ ብዕንጨይቲ ኣይንነግድ። እንታይ ደኣ ንነግድ እንተልና ድማ ሓደ ገንዘብ ብኻሊእ ገንዘብ ኢና ንነግድ። ንኣብነት ዩሮ ብናይ ኣሜሪካ ዶላር፣ ኣሜሪካ ዶላር ብፓውንድ ኢና ንልውጦ። ናብ ዋና ነጥብና ንእተብ። ፎሬክስ ትሬዲንግ ማለት ፎሬን ኤክስቼንጅ ትሬዲንግ ማለት እዩ። ፎሬን ኤክስቼንጅ ትሬዲንግ ናብ ትግርኛ እንትትርጎም ናይ ወፃኢ ሸርፊ ማለት እዩ። ፎሬክስ ትሬዲንግ ብሓፂሩ ድማ ኤፍኤክስ ተባሂሉ ይጽዋዕ። ኣብ ሶሻል ሚድያ ከም እትርእይዎም መብዛሕትኦም ፎሬክስ ትሬደራት ንመወዳእታ ሽሞም ኤፍኤክስ ናበሉ ይጽሕፉ። እዚ ማለት ፎሬክስ ትሬደራት ኢና ማለት እዩ። ምሕጻረ ቃል ዓይነት ምዃኑ እዩ። ፎሬክስ ትሬዲንግ ኣብ ዓለምና ዝዓበየ ፋይናንስ ዕዳጋ እዩ። ብመዓልቲ ልዕሊ 6 ትሪልዮን ዶላር እውን ፋይናንሻሊ ምንቅስቓስ ይግበር። እዚ ማለት ብሓፂሩ ፎሬክስ ትሬዲንግ ከመይ ከም ዝሰርሕ ክነግረኩም። ንኣብነት $1 ኣሜሪካ ኣብ ኢትዮጵያ 120 ይሽረፍ። $1 ኣሜሪካ ብ120 ቅርሺ ዝሽየጥ እንተኾይኑ ጽባሕ ወይ ድሕሪ ሓደ ሰሙን $1 ኣሜሪካ 130 ቅርሺ እንተኣትዩ ብ120 ቅርሺ እንከሎ ዶላር ዝገዝእ ሰብ 130 ክኸውን ከሎ ኣትሪፉ ሸጦም ማለት እዩ። ንኣብነት ቅድሚ ሰሙን $100 ብ120 ዝገዝእ ሰብ ድሕሪ ሓደ ሰሙን 130 ቅርሺ ምስ ኣተወ ተሸይጥዎ ብ$1 10 ቅርሺ የትርፍ ማለት እዩ። እዚ ማለት ኣብ $100 1000 ቅርሺ የትርፍሎ ማለት እዩ። ስለዚ ዘትርፍ ፎሬክስ ኤክስቼንጅ ማለት እዚ እዩ። ኮፍ ኢልና ኣብ ዓለም ዘለዉ ምንዛሬታት ብክንደይ ብር ከም ዝሽየጡ ወይ ምቅያሮ ክንደይ ምዃኑ እናጥናዕና ምስ ዝወርድ ምግዛእ፣ ምስ ዝድይብ እናሸጥና ትርፍና ንሕዝ ማለት እዩ። ዘትርፍ ትሬዲንግ ወይ ድማ ፎሬክስ ትሬዲንግ ማለት ከምዚ እዩ። ይኹን ዳ እምበር ከምዚ ክብለኩም ከለኹ ቀሊል ነገር ኮይኑ ክስምዐኩም ይኽእል። ይኹን ዳ እምበር ብዙሓት ሕውስዋስ ነገራት እኒእዎ። ምናልባት ሪኢኹም ትኾንኩም ኣብዚ ሕውስውስ ዝበሉ ግራፋት እቲ ሙሉእ ዝድይብን ዝወርድን ቁፅሪ ምንዛሬታትን ካልኦትን ብደንብ ክንፈልጦም ዝግብኡና ነገራት ኣለዉ። ብዛዕባ እዚኣቶም ብደንብ ክትፈልጡ እንተደሊኹም ድማ ሰብስክራይብ እናገበርኩም ተኸታተሉኒ። ኣብ ፎሬክስ ትሬዲንግ ትርፊ ወይ ክስቢ ንረኽበሎም መንገድታት ድማ ሓደ ሓይሊ ቅርሺ ብኻሊእ ቅርሺ ክሕይል ወይ ክደክም ከሎ እዩ። እዚ ፍልሊ ክፍጠር ካብ ዝገብርዎም ነገራት ድማ ብናይ መንግስቲ ኩነታት፣ ወለድ እቲ ሃገር ብባንክታትን ቁጠባ ናይ ሃገር ካልኦትን ይጥቀሱ። ፎሬክስ ትሬዲንግ ኣብ ክልተ ፔየር ከረንሲታት ወይ ከረንሲ ፔየርስ ዝተመስረተ እዩ። እዚ ማለት ከም ዩሮ ዩኤስዲ ወይ
ብሪቲሽ ፓውንድ ምስ ጃፓንን ወዘተ ዝኣመሰሉ እንትኾኑ እቲ ቀዳማይ ምንዛሬ ቤዝ ከረንሲ እንትኾን እቲ ካልኣይ ድማ ኮት ከረንሲ ይበሃል። ከመይ ጌርና ፎሬክስ ትሬዲንግ ንጅምሮ? ንምጅማር ኸ እንታይ ክንገብር ኢና ልብል ኸኣ ንርአ። ቀዳማይ መሰረታዊ ትምህርቲ ፎሬክስ ትሬዲንግ ክንወስድ ይግባእ። ንኣብነት ፒፕ ታዩ፣ ሌቨሬጅ፣ ሪስክ ማኔጅመንትን ቻርት መንባብን ክንኽእል ኢና ማለት እዩ። እዚኦም ዝኣመሰሉ ነገራት ፈሊጥና ኢና ክንኣትን ኣለና። ካልኣይ ተኣማኒ ዝኾነ ብሮከር ክንመርጽ ይግባእ። ሳልሳይ ድማ ዲሞ ኣካውንት ክንለማመድ ኣለና ቅድሚ ሪል ቅርሺ ኢንቨስት ጌርና ምጅማርና። ራብዓይ ድማ ስትራቴጂ ክሬት ምግባር ክንለምድ ኢና። ሓምሻይ ድማ ብንኡስ ገንዘብ ፎሬክስ ትሬዲንግ ክንጅምር ኢና ማለት እዩ። ኣብዚ ሕዚ ዝጠቐስኩልኩም ወሰንቲ ቃላት ከምኒ ፒፕ፣ ሌቨሬጅ፣ ብሮከር፣ ዲሞ ኣካውንት ካልኦትን ኣብ ፎሬክስ ትሬዲንግ ክንፈልጦም ዘለና ወሰንቲ ቃላት እዮም። ታይታይ ምዃኖም ካልእ ድማ ብዙሕ ሰብ ኣብ ፎሬክስ ጀሚሩ ቅርሺ ምስእትዎ ቶሎ ይብላዕ ወይ ድማ እስካም ይግበር። ስለዚ ካብ ከምዚኦም ዓይነት ከመይ ጌርና ኢና ንጥንቀቕ፣ ብኸመይ ኸ ዕውታት ትሬደራት ንኸውን ዝብል ኣብ ቀጻሊ ቪድዮና ብደንብ ክነግረኩም እየ። ስለዚ እዚ ቪድዮ ጠቃሚ ኮይኑ እንተረኺብኩምዎ ላይክ፣ ቻነልና ድማ ሰብስክራይብ ብምግባር ቤተሰብ ምዃንኩም ኣይትረስዑ። ብዛዕባ ናይ ኦንላይን ስራሕቲ ገና ብዙሕ ክንፍትሾ ዘለና ነገር ስለ ዘሎ ሰብስክራይብ ገይርኩም ተኸታተሉኒ። ተወሰኽቲ ሕቶታት እንተሃሊኩም ድማ ኣብ ኮሜንት ኣፍልጡኒ። ብዝቕፅል ቪድዮ ክሳብ ንራኸብ ቻው።